ናበይ ገጽና ኢና? ናበይ ገጽና ኢና? እንታይ ኢና ክንገብር? ኣብ ግንባር ጊንዳዕሲ ከምኡ ኢልና ዲና ክንነብር? እዚ ካልእ ዋላ ኣማራጺታት ኣለና። እታ መጥቃዕቲ ናይ ደቡብ፣ ስዉእ ካካይ፣ ካልኣይ ኣዛዚ ናይ ክፍለ ሰራዊት 70 ዝነበረ ሒዝና ኢና ኬድና። እዚ ሓደ ቦጦሎኒ ቻግራይ ዝሓዛ ንሸነኽ የማን ብላዕላይ እንዳሶይራ ገጾም ከም ዝኣትዉ፣ እቲ ክልተ ቦጦሎኒ ከኣ ወዲ የማነ ዝሓዞ ከኣ ጽርግያ ጽርግያ ምስተን ታንክታት ናህና ከም ዝኣቱ፣ እቲ ናይ ኮማንዶ ሓይሊ ግን ብመሰረቱ ኣብ ሰንዓፈ ክንጥቀመሉ ስለ ዘይደለና ኣብ ሩባ ከስከሰ ከም ዝዓጹ ኢና ጌርናዮ። ካብ ዓዲ ቀይሕ ዝመጽእ ረዳት ይኹን ካብ ሰንዓፈ ዝሃድም ተቐቢሉ ኣብኡ ከዳቕቖ። መጥቃዕቲ ህዝባዊ ግንባር ኣብ ደቡብ ኤርትራ፣ ምሕራር ከተማታት ሰንዓፈ፣ ዓዲ ቀይሕን ድግሳን፣ ኣሰላልፋ ኣሃዱታት ጸላኢ ቅድሚ ውግእ ምጅማሩ፣ ናይ 24 ክፍለ ጦር መበል 14 99 ብርጌዳት፣ ሰለስተ ሻለቃ ማለት ቦጦሎኒ ናይ ዓዲ ግራት ዕጡቓት ምልሻ ስርናይ፣ ናይ ሰንዓፈ ዓዲ ቀይሕን ሰገነይትን ዕጡቓት ምልሻ ስርናይ ነይሮም። ኣጽዋር ዝምልከት 6C 76 ሚሊ ሜተር መድፍዕ ኣብ ዓዲ ቀይሕ፣ 6C 76 ሚሊ ሜተር መድፍዕ ኣብ ሰገነይቲ። ኣሰላልፍኡ ዝምልከት ብርጌድ 14 ካብ ማዕረባ ክሳብ ሰገነይትን ድግሳን ሓለዋ፣ ብርጌድ 99 ሓደ ሻለቃ ኣብ ድግሳ ከም ተጠባባቒ፣ ሓደ ሻለቃ ካብ ድግሳ ክሳብ ዓዲ ቀይሕ ዘሎ ጽርግያ ሓለዋ፣ ሓደ ሻለቃ ኣባ ሳላማ ከም ትሕጃ፣ ሓደ ሻለቃ ሓደ ሻምበል ዝጎደሎ ኢግላ ከም ትሕጃ፣ ሓደ ሻምበል ሰራዊት ኣብ ብራኸ 24 11 ፎርቶ ኳድሮ ኣብ ሓለዋ ነይሮም። ዕጡቓት ምልሻ ስርናይ። ክልተ ሻለቃ ናይ ዓዲ ግራት ፎርቶ ካድሮ ከም ትሕጃ፣ ሓደ ሻለቃ ናይ ዓዲ ግራት ዓዲ ቀይሕ ከም ትሕጃ፣ ሓደ ሻለቃ ናይ ሰንዓፈ ፎርቶ ካድሮ ሓለዋ፣ ሓደ ሻለቃ ናይ ሰንዓፈ ዙርያ ሰንዓፈ ኣብ ሓለዋ፣ ናይ ዓዲ ቀይሕ ዕጡቓት ምልሻ ዙርያ ዓዲ ቀይሕ ሓለዋ፣ ናይ ሰገነይቲ ዕጡቓት ምልሻ ምስቲ ምዱብ ሰራዊት ብሓባር ንከባቢ ከተማ ሰገነይቲ ሓለዋ የካይዱ ነይሮም። ኣብ ዓዲ ቀይሕን ከባቢኡን ንዓና ክመጸና ክእል እዩ ተባሂሉ ዝተጸበናዮን ዝነበረ ዓቕሚ ኸኣ ሓደ ኣርባዕተ ሻለቃታት ምዱብ ሰራዊት ነይሩ፣ ዝባ ሰለስተ ሻለቃታት ምዱብ ሰራዊት ነይሩ። ብጀካ እዚ እቲ ምልሻ ናይ ዓዲ ቀይሕን ከባቢኡን ብምልኡ፣ ካልእ እውን ሓደ ሻለቃ ካብ ትግራይ ዝመጸ ማልሻ ስርናይ እውን ኣብ ዓዲ ቀይሕ ነይሩ። እዚ እቲ ዓቕሚ ጸላኢ፣ ብጀካ እቲ ካብ በዓል ሰገነይቲ፣ ካብ በዓል ደቀምሓረ ደሓር ክመጽእ ዝኽእል፣ ከም ዓቕሚ እዚኦም እዮም ነይሮም ማለት እዩ። ብጀካ እዚ ጸላኢ ብሰንዓፈ ምስ ተጠቅዐ፣ ኣብ ከስከሰ እውን ተኹሲ ተደኣ ሰሚዑ፣ ንሃዞመ ገጹ ክጸድፍ ስለ ዝኽእል፣ ንዕኡ ዝከታተላ ከኣ ክልተ ቦጦሎኒ ናይ ዞባዊ ሰራዊት ኣብ ከባቢ ከሻዓት ደድበያ ነይረን። እዚአን ሕጂ ቀጥታ ኣብቲ ውግእ ዝሳተፋ ኣይኮናን። ጸላኢ ጸዲፉ ንሃዞመ ገጹ ምስ መጸ ጥራይ ንዕኡ ኣብኡ ተቐቢለን ዝቐትላ ተባሂሉ ከም መደብ ዝወጸ እዩ ማለት እዩ። ክሳዕ ዝወዳደብ፣ ሓለፍቲ ብግሩስርናይ ጌርካ ንዓዲግራት ካብኡ ከዓ ንዛላምበሳ ኮለላ ናይ ምግባር መደብ ነይሩ። ኣብዚ ሓንቲ ክጠቕሳ ዝደሊ፣ ኣብ ዓዲግራት ኣደይ ኣለማሽ ዝብሉዋ ሰበይቲ በዓል ወዲ ሞኬ ገለመታት ዝፈልጥዋ እዮም። ኣብኣ ኢና ንኣቱ ነይርና። እታ ሰበይቲ ኤርትራዊት እያ፣ ዓባይ እያ። ጽቡቕ ገይራ ከዓ ነቲ ዝመጸ ሰብ ተስተናግዶ ነይራ። ሕጂ እቲ ምምልላስ ንሓደ ክልተ መዓልቲ ይኸውን፣ ክሳብዚ ናይ ሃም ዘሎ ቦታታት እውን ከይድናዮ። እቲ መጥቃዕቲ ክሳብ ዝብገሲ እቲ ሓለፍቲ ኣብኡ ሓሊፍና ነርና። ዓዲግራት ከለና ዓዲ ቀይሕ ቅድሚ ምእታውና፣ ገለ ጉጅለታት ናይ ወያነ ኣደንጉዮምና፣ ኣይትሓልፉን ኢኹም ኢሎም። ኣብዚ ጸገም ነይሩ። ካብ ብዜት ዓጢቕና መጺእና ተኺልና ከይተፈለጥና ሃንደበትነት፣ ኩሉ ግዜ ስተ ሃንደበትነት ግርም እዩ ዝብለካ። ኣይተፈልጠን። ሽዑ ሻዕብያ ኸዓ ልክዕ ብኡ ጥዎ ከም ዘለናን ሓድሽ ግንባር ንፈጥር ከም ነበለን፣ ተኣሳሲሩ ምስቲ ናይ ኣሶሳ፣ ተኣሳሲሩ ምስ ናይ ባጽዕ፣ እዚኣ ኸዓ ልክዕ መቐጸልቱ እያ ነይራ። ሕጂ እንታይ እዩ እቲ ምሕደራ ናይ ወያነ ኣይርዳእካን እዩ። ምስዚኣቶም ፈንጢሽና ዶ ክንከይድ እናበልና ከለና ዓቕሊ እናጽበብና ሽዑ ብጾትና እውን ነይሮም ጀማሂር በዓል ንዋቱ ከም ገለ ገይሮም ምስኦም ተረዳዲኦም ብምስጢር ተኺልና ኣቲና። ኣብ ዓዲግራት ዝሓደርናሉ እዋን ንግሆ ኣነን ኣችዶን እታ ታንከኛ ከቢድ ብረት እዩ። ክንሸይን ኢልና ከምዚ ኢልና ወፂናስ ቤተክርስትያን ኣላ ንሰሜን ሸነኽ፣ ኣብኡ ከምዚ ኢልና ትግራውቲ ገለመታት እዩ። ብኡ እናኸድና ከለና ሓደ ሰብኣይ ገባራይ እዩ፣ ሓረስታይ ዝመስል ድልዱል፣ ከምዚ መስፍናዊ ዝመስል ድልዱል ሰብኣይ እዩ፣ ሽቤት ዘለዎ እዩ ገለ። ሕጂ ክነዕልል ጀሚርና ክንሸይን ኢልና ምስ ከድና፣ ከምዚ ንፍለጥ ከዓ ስለ ዘይነበረና፣ ከምዚ ትግራዎት ተመሲልና ላህጃ ናይ ትግራይ ጌርና ኢና ንዛረቦ ነርና። ሕጂ እንታይ ኢልና? እዞም ሻዕብያ ዝበሃሉ፣ እዞም በዚኣ ዘለዉ ከይጠፍኡ እኳ ሰላም ኣይርከብን እዩ ኢሉና፣ ዘይንርስዖ። ኣጥቃዒ ኣሃዱታት ዛላምበሳ ምስ ተኣኻኸበ፣ ብመሰረት ውጥን መጥቃዕቲ፣ ቦጦሎኒ 220 ካብ ጽርግያ ንምብራቕ ዘሎ ዓድታት ሒዙ፣ ኣብቲ ቦታ ዝነበሩ ምልሻ ስርናይ ኤርትራ ነናብ ዓዶም ከም ዝበታተኑ ገይሩ ንሰንዓፈ ክመርሕ፣ ቦጦሎኒ 320 ምስ ክልተ ሓይሊ ቦጦሎኒ 120 መስመር ጽርግያ እምባ መስሓል ኣጥቂዖም ጽርግያ ተኸቲሎም ንሰንዓፈ ክቕጽሉ፣ ሓደ ቦጦሎንን ክልተ ሓይልን ናይ 07 ኮማንዶ ምስ ሓይሊ ቦጦሎኒ 120 ካብ እምባ መስሓል ንዝሃድም ንምዝራግ ኣብ ሃምበከት ካርታ ጥቕሲ 423209 ኣድብዮም ክጸንሑ። ብተወሳኺ ኣብ ኢግላ ካርታ ጥቕሲ 464348 ኣብ 2666 ድብያ ክገብሩ ተበጊሶም። ጸላኢ ሒዝዎ ስለ ዝጸንሐ ግን ኣብ ከስከሰ ካርታ ጥቕሲ 468340 ድብያ ገይሮም ጸኒሖም። ከባቢ ከስከሰን ኢግላን ጸላኢ የብሉን ዝብል እዩ እቲ መጽናዕቶም ኣእትዮም ነይሮም። 06 ክሕብሩና ከለዉ ቅድም ጸላኢ ከም ዘይብሉ ተረዲእና ኢና ንሕና እውን ኣብቲ ከባቢ ከሽዓት ተዓሺግና ውዒልና። ደሓር ከባቢ ፋዱስ ክኸውን ከሎ ግን መልእኽቲ መጺኡና። ከባቢ ከስከሴ ኣብ ኢግላ ብራኻ ነጥቢ 2676 ሓደ ሻለቃ ጸላኢ ኣሎ ኢሎምና። ሕጂ ኣብቲ ከባቢ ንዕሸገሉ ጸላኢ ከም ዘሎ ስለ ዝፈለጥና ጸገም ኣየጋጠመናን። ንዑ ኣብ ግምት ኣእቲና ሽዑ እቲ ጉዕዞናን እቲ ምንቅስቓስናን ጌርና ማለት እዩ። ሕጂ ንሕና ኣብ ዕለት 24 ዘወግሕ ሰዓት 1 ናይ ለይቲ ኣብቲ መዐሸጊ ቦታና ኣቲና። ኣብቲ መዐሸጊ ቦታና ምስ ኣተና ሕጂ ሓሙሽተ ሓይልታት እየን። ሓደ ነቲ ካብ ዓዲ ቀይሕ ዝመጽእ ረዳት ዝዓግታ፣ ክልተ ሓይሊ ናይ 072 ናይ ካልኣይቲ ቦጦሎኒ፣ ሓንቲ ሓይሊ ኸኣ ናይ ቀዳመይቲ ቦጦሎኒ ንዓዲ ቀይሕ ዝጥምታ ኣብ ከባቢ ከስከሰ ከም ዝዓርዳ ጌርና። እተን ክልተ ቦጦሎኒ ናይ ቀዳመይቲ ቦጦሎኒ ኸኣ ኣብ ትሕቲ እምባ ታሪኻ ተዓሺገን ጸኒሐን፣ እቲ ካብ ሰንዓፈ ዘምልጥ ኣብኡ ንኸትርፍኦ ተባሂሉ ከም መደብ ወጺኡ፣ ብኸምኡ ተዓሺግና ንሕና። ሕጂ ኣብ ብዘት ወዲ የማነ ሕጂ መጥቃዕቲ ክንገብር ኢና ተኺልና ብዓዲግራት ጌርና ሽዑ ንዛላምበሳ መጺእና ማለት እዩ። ኣብ ዛላምበሳ እታ ናተይ ቦጦሎኒ ተኺላ ብቢሓስ ጌራ ንመደረ ንየማን ገዲፋ ኣብዛ መቓይሖን ዓዲ ጨጓርን ትበሃል ቦታ እያ ሽቶ ተዋሂባትኒ ማለት እዩ። እተን ካልኦት ክልተ ቦጦሎኒ ብጽርግያ በዚ መስሓሎ ደከሎ ቢለን እየን ከይደን። ሕጂ እቲ መጥቃዕቲ ብቁጽሪ እዩ ተዓዲልና። ቁጽሪ 1 ኣነ ከጥቅዐ፣ እቲ ቦታታት ብቁጽሪ እዩ ተዋሂቡ። ቁጽሪ 2 በዓል ሌኒን ከጥቅዑ እዮም። ቁጽሪ 3 ወዲ ህብታይን ወልደ ዮሃንስን ከጥቅዑ እዮም። 0 ሰዓት ግን ሰዓት 2 እያ። ንስኻ ብእምባ መድሓን እቶ ተባሂሉ፣ ኣነ ብፎርቶ ካዲርኖ፣ ንሳቶም ቁጽሪ 1 ክጅምሩ፣ ንሕና ኸዓ ብየማኖም ብጽርግያ ጌርና ፎርቶ ካዲርኖ፣ በዓል ሰደቓ ሰዶ ቀሺ ኸዓ እምባ መስሓል ማለት እዩ። ህዝባዊ ግንባር ብዕለት 24 ሚያዝያ 1990 ልክዕ ሰዓት 2:00 ለይቲ ብወገን ዛላምበሳ ካብ ካርታ ጥቕሲ 405020 ብምምጻእ ኣብ ብራኸ ነጥቢ 2411 ዓስኪሩ ዝነበረ ሓደ ሻምበል ሰራዊት ኣብ ከበባ ብምእታው መጥቃዕቲ ጀሚሩ። ሰዓት 6:25 እቲ ሻምበል ሰራዊት ሙሉእ ብሙሉእ ተደምሲሱ። ካብ ፎርቶ ካድሮ ንረዳት ዝተላእከ ሓደ ሻለቃ ናይ ትግራይ ምልሻ ስርናይ እውን ኣብ መንገዲ ውግእ ገጢሙ ተጸፊዑ ሃዲሙ ፋሕፋሕ ኢሉ። ኣነ እንዳኸድኩ ከለኹ ሕጂ ኣርባዕተ ድዮም ሓሙሽተ ሰባት ሒዘ ቅድሚት እንዳኸድኩ ከለኹ እቲ መራሒ መንገዲ ኣብ መንገዲ ጸናሕና። ሕጂ ሓለዋ ኣይተኮሳን፣ መን ኢኻ ኢለን ይሃድማ ንድፋዕ ኣትዋ ማለት እዩ። በታ ዝኣተዋ ኸዓ ንሕና ትኺልና ምስ ኣተና ተኹሲ ምስ ጀመራ እቲ መራሒ መንገዲ ጠፋኣና። ሕጂ ብዝኾነ ግን ኦረዲ እቲ ኣንፈት ፈሊጥና ኣለና። እቲ ተኹሲ እውን ተተኩሽና ኣሎ። ብቐጥታ ኣብ ህጁም ምስ ኣተና ዳርጋ ኣብ ውሽጢ ፍርቂ ሰዓት ተቆጻጺርናዮ እቲ ቦታ። ጸላኢ ግን ናበይ ገጹ ከይዱ ኣይፈለጥናን። ጸላም እዩ። እቲ ቦታ እውን ኣይንፈልጦን ኢና። ንጸጋም ድዩ ከይዱ፣ ንየማን ድዩ ከይዱ፣ ዋላ በየን ከይዱ ኣይፈለጥናን። ሕጂ ስዋዕትናን ውጋዕትናን ኩሉ ኣረጋጊፅና፣ ፀላእ ከ ናበይ ኣቢሉ ከይዱ ወዲ የማነ ምስ በለና፣ ዋላ ሓንቲ ክንፈልጦ ኣይንኽኣልን። ናበይ ከይዱ ዋላ ሓንቲ ኣንፈት የብልናን ንብሎ። ሕጂ ናይ 0 ሰዓት ይቕየር እሞ ከምኡ ካብ ኮነ ይፅናሕ እቲ ካልእ ብርህ ክብል ከሎ ታንክታትን ገለ ኣፅዋራትናን ሓገዝ ጌርና ምእታው ሕሸና፣ ኩልኹም ኣብ ዘለኹም ኣፅንሑ ይበሃል። ብርህ ክትብል ከላ ሕጂ ንፎርቶ መጥቃዕቲ ይጅምሩ በዓል ሌኒን ማለት እዩ። ከምኡ ኢላ እታ መጥቃዕቲ ትኸይድ፣ እታ ዝተረረት መጥቃዕቲ ግን ናብ ድሓን እታ ፀጋመይቲ ንሳ ኣዝያ ተራር ዝኾነት ውግእ ንኹልና እውን ኣብ መወዳእታ ኣብኣ ኢና ተደራሪብና። እሱ ሕጂ በርሂኡ ስለ ዝነበረ ንፀጋም ፀዲፈን ትሰነ ፀጋም ምስ ቀነፍና ዓሪፍና ውዒልና። ነፈርቲ ገለመለ ደብዳብ ተዘይኮይኑ ካልእ ከቢድ ኩናት ኣየጋጠመናን። ከም ሓቅስ ንሕና ኣይንፈልጦን ኢና እቲ ቦታ፣ ብኡ እውን ከድና ኣይንፈልጥን። ግን ድድነቑ ሓፋሽ ውድባት ነይሮም ሽዑ። ኣነ ካብቶም ድዝክሮም ተኽለ ዝበሃል ንዓይ መሪሕኒ ነይሩ። ሓንቲ እንዳ ንቑጣ ነይራ፣ ሓንቲ ቦታ ኣነ ንዓ ተዋሂበ ነይረ። እተን ክልተ ንጋትና ናህና ከዓኒ ነታ ፎርቶ ኳዴርና ትበሃል ከጥቅዓ እዩ ተዋሂብወን ነይሩ። ሽዑ እሱ ግን ናብኣ ሒዝና ምስ ከደ ኣጋጣሚ ጸላኢ ኣይሓደረን ኣብኡ። እሞ እንታይ ደኣ ንግበር ኢለዮ ኣነ። ሕራይ ተልኩም ደኣ በዚኣ መሪሐኩም ክኸይድ ኢልና። ውሰደና ንኩሉ ዕማምና እንዲልና ንሕና ብመውዓሊአን ኣቲናየን ማለት እዩ። ቅድሚ ተን ክልተ ጋንታ ንሕና ተኹሲ ከፊትና። ኣይበደሃናን ኣይተጸበይኦን ከኣ። ድሕሪ ግን እንዳ ሓደ ናትና መስሓል ወደከለ ነይራ እታ ቦጦሎኒ፣ ናብኡ ንሕና ወዲእና ዕማምና ንሰንዓፋ ክንገስግስ ኮለና ነፋሪት መጺኣ እንዳ ሓደ ደብዲባትሎም። ንዓና ከኣ ከይትድብድበና ኢልና ንሕና ኣብ ማእከል ጎልጎል በጥ በሉ ተባሂልና በጥ ኢልና ማለት እዩ። ዝኾነ ጸላኢ ኩነታትና ምስ ረኣየ እግረይ ኣውጽእኒ ኢሉ። እቲ ኲናት ናይ ዛላምበሳ ብዙሕ ኣየጽንሓናን፣ ምልሻ ስርናይን ካልእን ስለ ዝኾነ። ኣብታ ናይ መስሓል ወደከለ ምስ በጻሕና፣ ኣብቲ ዕሪ ጥልያን ዘለዎ ምስ በጻሕና ግን ተቓውሞ ጸኒሕና። ኣብኡ ናይ ሓደ 2 ሰዓት ዝኸውን ኢና እቲ ኲናት ጌርናዮ እምበር፣ ናይ መንገዲ ርሕቀት ተደይ ኮይኑ፣ ናይ ግዜ ናይ ውግእ ኣየስተይ ኣይገበረልናን። ተቓውሞ ኣብኣ ኢና ረኺብና። ሓንቲ ታንኪ ኣብኣ ተቐጺላትና። ንሰንዓፈ ኸኣ ሰዓት 3:30 ንኸውን ኣቲናያ ማለት እዩ። ኣብዚ ብዙሕ ክሳራ ኣይነበረናን። ሓደ ውግእ ናይ ታንከኛን ሓደ ውግእ ኸኣ ናይ መዳፍዕ እዮም ኣጓኒፍና፣ ብዘይ ዝኾነ ክሳራ ኢና ኣቲናዮ። እቲ ውግእና ኸኣ ኩሉ ሳዕ ንጽበዮ ነበርና ኸኣ ንዓዲ ቀይሕ እምበር፣ እቲ ናይ ሰንዓፈ እውን ክብደት ኣይሃብናዮን ካብ መጀመርትኡ። ብዓዲግራት ጌርና ኢና ንዛላምበሳ ከም መበገሲ መጥቃዕትና ጀሚርና። ሕጂ እቲ ግዜ እቲ ንግሆ ወጋሕታ እዩ ነይሩ። እቲ ማልሻ ከም ዘሎ ተኣልዩ፣ እቲ ሻለቃ ግን ዛላምበሳ ዝተኸድካ ዝባን ዝባን እዩ ዝመጽእ። ቁሩብ ምክልኻል ስለ ዝገበረ፣ ንኣና እውን ኣተዓናቒፍና፣ ታንክታትና፣ ረሻሻትና ወጊሕና ምድሪ ግዳይ ነፈርቲ ኮይንና። ታንኩ፣ ረሻሹ፣ ቢኤሙ ኩሉ ኣብታ መስርዕ ናይታ ዝባን ከለና፣ ንግሆ ጸላም መጺኦናና፣ ረሻሽ ክከላኸሉ ፈቲኖም፣ ግን ብትሕዘየን ተሻሙ ክብላና ታሽሙ ጀሚረን። ተኾና ይኹን ግን እቲ ክሳራ ብዙሕ ታሽሙ ከን መውጋእቲ ናይ ሓደ ሰብ መስዋእቲ ኣጋጢምና፣ ሓደ ሕልፈቱ ኢልና እውን ሰንዓፈ ኢና ኣቲና። ጸላኢ ኣፍሪስናዮ ምስ ከድና፣ እቲ ውግእ ኣብ ቅድሚ ዓዲ ቀይሕ እዩ፣ እቲ ኢግላ ዝበሃል፣ ኣብኡ ብተሪር ክከላኸል ፈቲኑ ጸላኢ። ካብ ድሕሪት እንዳምጽአ መከላኸሊ መስመር ሒዙ ናይ ሙሉእ መዓልቲ ውግእ ከነካይድ ውዒልና። ሕጂ ብዛላምበሳ ኩሉ ግዜ ምክፍፋል ኣሎ። እቲ ሓደ ማእኸል ነቲ ሓይሊ ዝጸንሕ ንገለ መሓለውታ፣ እቲ ሓደ ኢሉ ሕጂ ኣነ ነተን ታንኪ ሒዘየን ክኣቱ ከም ዘለኒ ይግበር ማለት እዩ። ሰለስተ ታንኪ እየን ዘለዋ። ሕጂ እታ ፎርቶ ኣላ ኣብ መስሓል ወደከለ። ሕጂ ንሕና ስራሕና ኣብ ሰንዓፈ እዩ ተባሂሉ ተሓቢርና ክንሱ፣ ኣብ መወዳእታ ግን እዛ ፎርቶ ስታይ ምስ ሸገረቶም ሓደ 10 ዝኾን ቡምባ፣ ወሳኒ እዩ። ስታይ ገርና ሕጂ ናብቲ መስሓል ወደከለ ንኣቱ እሞ፣ ሕጂ ወግሕ፣ ሕጂ ምስ ወግሐ፣ ሕጂ ንሕና የለን ኢልና ኢና ንጽበዮ ዘለና። ሕጂ እቲ ከሻዓት ንጸጋምና ኣሎ፣ ኣብኡ ኮይነን ሕጂ ብኣርቢጂ እየን። ሕጂ ሓንቲ ታንኪ ትህርመና፣ ሓንቲ እንዴት ርሖት ከይድ ገዛ ይጸቕጣ። ሕጂ ሓንቲ ታንኪ ሒዝና ንተርፍ። ሕጂ ነፈርቲ ይመጻ ክርድናና። ሃለው ክንብል ሙሉእ መዓልቲ። ሕጂ ነታ ሓመድ ዝቐጣ ኣሳይልና። እቲኣ ካብ ሽረ እዩ ክመጻ መቐየሪ። እታ ሓንቲ ታንኪ። ብድኾነ ግን ንሕና በተን ዘለዋና ታንኪ ሰዓት 3 ተን ነፈርቲ እልይ ክብላ ከለዋ ትኽ ኢልና። ኮማንዶ ከበየን ኣላ ብከስከሰ መጽያ። ሕጂ ንሳ ትሽገር ስለ ዘላ እያ ኣላ ምስ ተባሃሉ ሰዓት 3 ሕጂ ትኽ ኢልና ንሰንዓፈ ሒዝና ኣብ መወዳእታ ሕጂ ናበይ ኢና ንኣቱ? ንዓዲ ቀይሕና ንጽጋዕ ማለት እዩ። ሕጂ እዚ ዕለት 24 እዩ። ናይ ምሸት ተታሒዝና ትኽ ኢልና ኣብቲ መንሽማ ኣቲና ማለት እዩ፣ ሰንዓፈ። ብሓንቲ መዓልቲ እያ ዝብለኩም ዘለኹ። ሰንዓፈ ኣቲና፣ ካብኡ እምባ ታሪኻ ትበሃል፣ ኣብኡ ሓዲርና ኣብታ ዓቐብ። ካብኡ ለይቲ ተበጊስና ማለት እዩ። እዞም ናይ ኮማንዶ ድዮም ገለ እዞም እቲ ዝመረረ ኲናት ንሶም እዮም ብኡ ወዲኦሞ። ካብኡ እዛ ቦጦሎኒ ናተይ እንደገና ንቆሓይቶ ተዋሂባ ትሽቶ ማለት እዩ። እታ ኲናት ኣብ ዛላምበሳ ጀሚርና። ካብ ዛላምበሳ ሃንደበት ስለ ዝኾነ ትኺልና ጥራይ ብጉያ ንቕጽል ነርና። ብፍላይ ኣብ ከባቢ ሰንዓፈ ብርኽ ዝበለ ቦታታት ክሳብ ንበጽሕ ዋላ ሓንቲ ጸገም ኣይነበረን። እቲ ሃንደበትነት ናይ ብሓቂ ተጠቒምናሉ። ሰንዓፈ ሕልፍ ኢልና ኣብቲ ክሳዳትን ኣብቲ ነዊሓት ቦታታት ምስ በጻሕና ኸኣ በዓል ዘንቢል ኮማንዶ ሓይሊ ብምሉእ ብምሉእ ሓይሊ ዘለዎም ተደሪቦምና። ካብኡ እውን ኔው ትርር ዝበለ ውግእ እናካየድና እናተዋጋእና ከኣ ኣብ ካልኣይ መዓልቲ ዓዲ ቀይሕ በጺሕና። ካብ ዓዲ ቀይሕ ከኣ ገስጊስና ድግሳ ኣቲና። ካብ ኢግላ ንረዳ ዝተንቀሳቐሰ ናይ ብርጌድ 99 ሓደ ሻለቃ፣ ሓደ ሻለቃ፣ ሓደ ሻምበል ዝጎደሎ ሰራዊት ከስከሰ ምስ በጽሐ፣ ብጅግና ህዝባዊ ሰራዊት ተዓጊቱ ክሓልፍ ኣይከኣለን። ሰዓት 4:30 ጀሚሮም ቀጺሎም፣ ግን ከምቲ ተባሃልና ሰዓት 8 ክውድኡ ዘይኮነን ሰንዓፈ፣ ናይ ምሸት ሰዓት 4:30 5 ኣቢሎም እዮም ምሉእ ምሉእ ሰንዓፈ ተቋጺሮማ፣ ናይ ምሸት ማለት እዩ። ሕጂ ንሕና ምሉእ መዓልቲ ጸላኢ ቢነው ስለ ዝመጽእ ክንዋጋእ ኢና ውዒልና ዘለና ኣብዚ እዋን እዚ። ሰዓት 5 ከባቢ ምስ ተቋጸርዋ ኣባና ዝበጽሕዎ ሕጂ ሰዓት 8 ናይ ምሸት እዩ። እታ ብርጌድ 25። ሕጂ ተኹሲ ብወገን ሰናዕፈ ምስ ተኸፍተ፣ መጀመርያ ንረዳት ዝመጸ እቲ ከባቢ ኢግላ ዝነበረ ሓደ ሻለቃ፣ ሓደ ሻምበል ዝጎደሎ እዩ ነይሩ። እቲ ሓደ ሻምበል ኣብ ሰንዓፈ ዝበልኩ ኣካል ናቱ እዩ። ሕጂ ሓደ ሻምበል ዝጎደሎ እዩ ነይሩ እቲ ሻለቃ። ንሱ እዩ ረዳት ተበጊሱ መጀመርያ። ሕጂ ብክልተ መካይን ተበጊሱ፣ ሓንቲ ሸልቶ፣ ሓንቲ ምስ ተሳሓቢታ ኤነትረ፣ ኣብታ ከስከሰ ክበጽሕ ከኣ ኣብኡ ኣጅቢና ስለ ዝጸናሕና፣ ምዉትን ቁሱልን ኮይኑ ዝተረፈ ከኣ ሃዲሙ ናብቲ መበገሲ ቦትኡ ተመሊሱ፣ እተን መካይን ከኣ ኣብ ትሕቲ ቁጽጽርና ኣትየን ማለት እዩ። ብድሕሪኡ ጸላኢ ካብ ዓዲ ቀይሕ ረዳት ከምጽእ እዩ ፈቲኑ። ካብ ዓዲ ቀይሕ ሓደ ሻለቃ ኣብቲ ካብ ከተማ ዝነበረ፣ ከምኡውን ምልሻ ስርናይ፣ ክልተ ሻለቃ ናይ መንደፈራ ዝነበሩን ኣኻኺቡ ከኣ እንደገና ረዳት ኣምጺኡሉ ንዑ። ሕጂ እቲ መደብ ዝተዋህቦም ንዖም እንታይ ነይሩ? እንተኽኢልኩም ፈንጢስኩም ነቲ ሰንዓፈ ዘሎ ርድዎ። እንተዘይክኢልኩም ከኣ እዚ ኣብ ከባቢ ከስከሰ ዘሎ ጸላኢ ንዓዲ ቀይሕ ንኸይቅጽል ክትዓግትዎ ኣለኩም ዝብል መደብ ሒዞም እዮም መጺኦም። ሕጂ ምሉእ መዓልቲ እቲ ውግእ ውዒሉ። ንዓና ዝተዋህበትና ተልእኾ ከኣ ልክዕ ኣብ በዓል ከባቢ ከስከሰ ዝምናሕ እዚ ገላ ዝበሃል ዓዲ ልክዕ ኣብኡ ካብ ዓዲ ቀይሕ ንሰንዓፈ ረዳት ክኸይድ ዝኽእል ንምዕጋትን ካብ ሰንዓፈ ክመጽእ ዝኽእል ጸላኢ ኣብኡ ጸኒሕካ ምቕታል እዩ። ብለይቲ ኢና ኣቲና እቲ ቦታ። ወገን ንሕና ዝነበርናዮ ሕጂ ብዓዲ ቀይሕ ዝመጽእ እዩ። ካልእ ካብ ኣሃዱና ከኣኒ ንሰንዓፈ ዝመጽእ እዩ ነይሩ። ኣብዚ ከባቢ ወጋሕታ ተበጊሱ ጸላኢ ኣብ በዓል ከስከሰ ውግእ ይኸውን። ኣብኡ ክንዋጋእ ንውዕል። ሽዑ ሰዓት 1 መጥቃዕቲ ክጅመር እዩ ተባሂሉ፣ ኣብ ብውሽጢ ዛላምበሳ ማለት እዩ። ኣይተጀመረ ኣብዚ ግዜ። ንሕና ግን ኣብቲ ድቤ ኣቲና ኣለና፣ ትሕቲ እምባ ታሪካ። ቀዳመይቲ ቦጦሎኒ ንእምባ ታሪካ ትሕሎ ነቲ ጎቦ፣ ኣብኡ ማልሻ ኣለዋ። ንሕና ኸኣ ንዓዲ ቀይሕ ዝመጸና ጸላኢ ናብቲ ዝባን እዚ ከኣ ከስከሰ ከኣ ጸላኢ ኣሎ ተኣኪቡ። ምልእቲ መዓልቲ ውዒልና፣ ሕጂ ኣብዚ ዘይርስዖ ሚካኤለ ዝበሃል ነይርና፣ ወደ ገባ ንብሎ። ሕጂ ካብ እንዳ ሓደ ናብታ ናብ እንዳ ክልተ ልኢኽናዮም። ክንልእኾም ምስ ከድና፣ እተን ማልሻ ንገዛእ ርእሰን ምግቢ ሒዘን ብዓዲ ቀይሕ ገይረን የእድጉ ጽዒነን ናብ እምባ ታሪካ ክኸዳ ኣለዋ፣ ይራኸቡ ክልቲኦም። ምስ ተራኸቡ፣ መን ኢኻ፣ መን ኢኻ ይበሃል እሞ፣ ብትግርኛ እዮም ዝዛረቡ ማልሻ ስለ ዝኾኑ፣ ንሕና ኢና ኣብዚ ዓደይ ገለገለ ይብሎም፣ ሰላም ሰላም ተባሂሎም፣ እሱ እውን ሰላም ኢልዎ፣ ናባና መጺኡ ተዓሽጉ። ኣብዛ ተዓሽግና ምስ ወዓልና፣ ምስ ሓደርና፣ ንግሆ ሓንቲ ኢነትረ ምስ ደመርኪያ ካልኣይቲ ኸኣ ሸልቶ ይመጻና። ንሕና ኸኣ ኣብቲ ከስከሰ ኸኣ ንሪኦ ኣለና፣ እቲ ሰራዊት ከኣ መዓት መሊኡ። መዓስከር እዩ፣ ዓቢ መዓስከር፣ ድልዱል መዓስከር እዩ። ኣብኡ ውዒልና እዚኣን ምስ መጻና፣ ኣርበጂ ይፍተን እሞ፣ ኣርበጂ ነዛ መኪና ይስሕታ። መገልበጢ ግን የብላን እታ መኪና። መገልበጢ ስለ ዘይብላ፣ ብካላሽናት ገረን ኣብኡ ብሬንን ካላሽን ገሩ ነቲ ሰራዊት ተሳገሩ፣ ዝሃድም ሃዲሙ ንድሕሪት ተመሊሱ ማለት እዩ። ከምዚ ኢሉ እቲ ኲናት ናይ ደቡብ በዚ ይጅምር። ብብዝሒ ረዳት ኣምጺኡ ነይሩ ጸላኢ። ካብ መካይን ተራጊፉ፣ እቲ ብቅድሚት ዝነበረ ኸኣ ድፋዕ ሒዙ እዩ ነይሩ። እንዳ ሰብዓ ንሰንዓፈ ደምሲሶም ምስ መጹ፣ ምስ ሜካናይድ ቅልጡፍ ስጉምቲ እዩ ተወሲዱ። ነቲ ብድፋዕ ዘሎ ብሓንሳብ ሃጂምና፣ ንሕና ብጸጋም ንሶም ብየማን እንዳ 70 ምስ ኣጥቅዑ፣ እቲ ኣብ ድፋዕ ዝጸንሐ ሰብ ፋሕ ኢሉ ንድሕሪት ገጹ ሃዲሙ። እቲ ካብ መካይን ዝተራገፈ ብብዝሒ ዝነበረ ሰራዊት ከኣ፣ እቲ ካብ ድፋዕ ሃዲሙ ዝመጾ ምስ መጾ ተሓዋዊሱ፣ እቲ ድፋዕ ኣይሓዘ፣ እቲ ካብ ድፍዑ ለቒቑ፣ ብድሕሪኡ ዝተዋግአ ሰብ የለን። ሰራዊት ተባታቲኑ ከሎ፣ ኣየር ወለድ ይመስለኒ ብድሕሪኡ ዝመጸ፣ ክልቲኦም ተተሓሒዞም፣ እታ ሃድም፣ እታ ሃድም ንዓዲ ቀይሕ ዓድዮም። ዝተዋግአ ሰብ ዘለና ይመስለና። ኣብኡ ዝተወግአ የለ፣ ዝተሰውአ የለ፣ ዋላ ኣይተዋግአን። ንሕና ብጸጋም ስለ ዝነበርና ማእለውያ ኣቲና። ኣብ ማእለውያ ክንኣቱ ከለና፣ ኣብ ማእለውያ ታንክታትን መዳፍዕን ኣብቲ ዝባን እዩ ነይሩ። ትኽ ኢለ ብታ ማእለውያ ምስ መጻእኩ፣ ዓቐብ ኣለዎ ጸድፊ። ኣነ ሬድዮ ራኸብ ስለ ዝነበርኩ፣ እቶም ኣባላት ታንክ ኣለዋ ኣብዚ ልዕሌና ብሉ። ኣበይ ልዕሌና? ኣብዚ ድፋዕ። ቅልቅል ተልኩ ሻምብቆ ወፂኡ። እቲ ሻምብቆ ሕጂ ናበይ ዝጥምት? ንስግር ናብቲ ጽርግያ ናይ ዓዲ ቀይሕ ዝኣቱ ናብኡ ይጥምት። ንዓና ኣቲና ኢና። ነቲ ድፋዕ ኣርፒጂ ገይሮም ምስ ሃረምዎ፣ እተን ታንክታት ወፂአን፣ እቲ መዳፍዕ ኣብኡ ተሪፉ፣ እቲ ጉዳይ ተወዲኡ ማለት እዩ። ጅግና ህዝባዊ ሰራዊት ናይ መጥቃዕቲ ድፍኢቱ ብምቕጻል፣ ብዕለት 24 ሚያዝያ 1990፣ ሰዓት 12:30 ፎርቶ ኳድሮ፣ ሰዓት 14:40 ድማ ሰንዓፈ ተቖጻጺርወን። ኣነ ምስ የማናይ ወገን እየ ነይረ። ብእንዳ ጋብር ኮኸባይ ወሪድና ንበዓል መዝበ ኣቢልና፣ መደረ ኣቢልና፣ ካብቶም ንሰንዓፈ ቀደምና ደኣተና መጥቃዕቲ ኢና። ሰንዓፈ ቅድሚ ናይ በዓል ፎርቶ መጥቃዕቲ ምውድኦም ሰንዓፈ ሒዝና ኣለና። ሰዓት 3 ሰንዓፈ ሒዝና ነይርና። ሕጂ እቲ ውግእ ቅልጡፍ እዩ ነይሩ። ከምዚ ዝጥቀስ ጸንሐ ተወዲቦም እዮም ጸኒሖም እቶም ናይ ስርናይ ንብሎ ናይ ዓወቶም ምልክት ንላዕሊ እንዳተኮሱ ጥራሕ ንሴራ ዝኸይድ ንበዓል ጎጎው ዝኸይድ ንበዓል ዝግፈት ማለት እዩ እንዳተኮሱ ዝኸዱ እምበር ናባና ዘቐንዕ ብረት ኣይነበሮምን። ናይ ዓወት ምልክት ግን እንዳተኮሱ ኸዱ ነይሮም። ጸላይ ኣብዚ ናይ ዕለት 24 ሚያዝያ 1990 ጅግና ህዝባዊ ሰራዊት ዝፈነዎ መጥቃዕቲ ስግኣት ስለ ዝሓደሮ፣ ግስጋሰ ህዝባዊ ሰራዊት ናብ ዓዲ ቀይሕ ከይበጽሐ ንምዕጋቱ ሰራዊት ናብ ዓዲ ቀይሕ ክልእኽ ጀሚሩ። ብኡ መሰረት ካብ ናይ ሰራየ ምልሻ ሰራዊት ዕለት 24 ሚያዝያ 1990 ተበጊሱ ንጽባሒቱ ሰዓት 10:20 ዓዲ ቀይሕ ኣትዩ። ከምኡ እውን ሽዑ መዓልቲ ብርጌድ 145 ካብ ዓላ ናብ ሰገነይቲ፣ ሓደ ፍሉይ ኮማንዶ ብርጌድ ድማ ካብ ጊንዳዕ ናብ ደቀ መሓረ ኣምጺእዎም ሓዲሩ። ህዝባዊ ግንባር ንኸተማ ሰንዓፈ ምስ ተቖጻጸረ፣ ግስጋሲኡ ንቕድሚት ብጽርግያን ብኢግላን ስለ ዝቐጸለ፣ ጸላይ ብዕለት 25 ሚያዝያ 1990 ኣብ ካርታ ጥቕሲ 4636 ኢግላ ዝነበረ ሻለቃ ኣጠናኺሩ፣ ካብ ብርጌድ 99 ሓደ ሻለቃን ካብቲ ሽዑ ዓዲ ቀይሕ ዝኣተወ ክልተ ሻለቃ ናይ ሰራየ ወሲኹ፣ ንጅግና ህዝባዊ ሰራዊት ሰይሩ ክሓልፍ እንተዘይክኢሎም ድማ ኣብ ኢግላን ከስከሰን ኮይኖም ክከላኸሉ እኳ ትእዛዝ እንተተዋህቦም፣ መጥቃዕቲ ናይቲ ብናህሪ ዝግስግስ ዝነበረ ህዝባዊ ሰራዊት ክጻወርዎ ስለ ዘይከኣሉ ፋሕ ብትን ኢሎም ሃደሙ። ወገን ነዚ ናይ ጸላኢ ራዕድን ህድማን ብምምዝማዝ ብዕለት 25 ሚያዝያ 1990 ካብ ሰዓት 9 ባዶ ባዶ ጀሚሩ ብኳዓቲት ወገን ብምጽጋዕ ኣብ ናይ 24 ክፍለ ጦር ቀዳማይ መእዘዚ ካርታ ጥቕሲ 3638 እምባ ጨላ ናይ ጎድኒ መጥቃዕቲ ፈኒሙ። በቲ ቀንዲ ጽርግያ ዝነበረ ድማ ድፍኢቱ ቀጺሉ ሰዓት 9:25 ኢግላ ተቖጻጺርዋ። ብርጌድ 99 ከምኡ እውን ክልተ ሻለቃ ናይ ዓድዋ ክፍለ ጦር ሃዲሞም ፋሕፋሕ ኢሎም ዓዲ ቀይሕ ኣትዮም። ብዝኾነ ግን እቲ ናይ ሰንዓፈ ንድሕሬና ገዲፍና ናይ ዓዲ ቀይሕ ውጥን ከነምጽእ ከለና ግን እቲ ቀንዲ ኣጥቃዓይ ሓይልና እቲ ናይ ኮማንዶ ኣሃዱ ምዃኑ ግምት ኣእቲና፣ እቲ እንዳ 20 ብኤግላ ከም ዝኣቱ፣ እቲ ክልተ ቦጦሎኒ፣ እቲ ሓደ ቦጦሎኒ ምስቲ ሓደ ናይ ኮማንዶን ምስቲ ናህና ታንከኛን ጽርግያ ገይሩ ክሕዝ፣ እቲ ካልእ ብጸጋማይ ወገን ገይሩ ንዓዲ ቀይሕ ከነጥቅዕ። ሕጅስ ናይ ዓዲ ቀይሕ መጥቃዕቲ እንታይ ጠቒሙና? ሓደ ድፋዕ ኣይነበሮን። ድፋዕ ንሰሜን እምበር ንደቡብ ዝጥምት ድፋዕ ኣይነበሮን ካብ መጀመርትኡ። ፈንጂ ዝበሃል ኣይጸንሓናን። ቅድሚ ምእታውና ናብ ዓዲ ቀይሕ ግን ሓደ ናይ ፓራ ኮማንዶ ናይ ስፓርቲያክስ ብርጌድ ስለ ዝመጸ ከም ረዳት ንዕኡ ናይ ግድን ካይተወደበ ከሎ ካብ ማኪና እንዳወረደ ከሎ በቲ ዝነበረና ናይ ቢኤምን በቲ ዝነበረና ናይ 122 ካይተወደ ከሎ ማኪና ከሎ ስለ ዘዳኸምናዮ ብቐሊሉ ናይ ዓዲ ቀይሕ ከባቢ ሰዓት 5 ክንሕዞ ክኢልና ማለት እዩ። ዕለት 25 ወርሒ 4 90 ሕጂ ካብኡ ብሓንሳብ ተኣሳሲርና ንዓዲ ቀይሕ ምብጋስ ኮይኑ። ሕጂ ጸላኢ እቲ ንረዳት ዝመጸ፣ እቲ ትርፍራፍ ናይቲ ቅድም ዘጥቃዕናያ ናብ ከባቢ እግላ ዓሪዱ እዩ ነይሩ። ሕጂ ኣብ ርእሲና መጥቃዕቲ ወሲድና፣ ብየማን ብርጌድ 20፣ ብጸጋም ከኣ እቲ ኮማንዶ ኣሃዱ፣ እቲ ሰንጥቕ እውን ምሳና ጉልባብ እንዳገበረ መጥቃዕትታት ኣካይድና። ጸላኢ ከትክል ፈቲኑ ነይሩ። ኣብ መወዳእታ ግን ከባቢ ሰዓት 10:30 ዝኸውን ስለ ዝደፋእናዮ ሃዲሙ ንዓዲ ቀይሕ ከይዱ። ደድሕሪኡ ኸዓ ንሕና ስዒብና ማለት እዩ። እዚ ዕለት 25። ሕጂ ከባቢ ተኾንዳዕ ምስ በጻሕና፣ ሓደ እቲ ዝጎደለ ተተኮስትና ንምምላእ፣ ካልኣይ ከኣ እቲ ዳግመ ምውዳብ ምግባር ናይ ሓደ ሰዓትን ፈረቓን ኣብኡ ቁሩብ ኣዕሪፍና ነይርና ንዳግመ ምውዳብ። ብድሕሪኡ ግን ተኣሳሲርና እውን ቀጺልና። ብርጌድ 20 ከምቲ ዝነበሮ ብየማንና እዩ ነይሩ፣ ንሕና ኸኣ ብጸጋም። ሕጂ ታርጌት ናይቲ ኣሃዱና ቀጥታ ሽዑ ኣብ መን እዩ ነይሩ? ኣብ ማዕለውያ እዩ ነይሩ። ተተሓሒዝና ጸጋማይ ግንባር ናይ ዓዲ ቀይሕ ተረተር ጌርና፣ ንሕና ናብዚ ንምደብ፣ እንዳ 70፣ እንዳ 20 ማለት እዩ፣ ከኣ ጽርግያ ሒዞም ከኣ ነቲ ቦታታት ብዙሕ ተቃውሞ ኣይነበረን፣ ሓንቲ ተቃውሞ ነበረና። ኣብቲ መዓስከር ናይ ዓዲ ቀይሕ ጸጋማይ ወገን ዘሎ ገምገም ናይ ዓዲ ቀይሕ መዓስከርና ዓባይ መዓስከር ኣብዚኣ እታ ብርትዕቲ ኮይና ስታይ ትግበረ። ኣብዚ እውን ሓደ ውግእ ነይርና፣ ካልእ ዝተወጋእና ዝተሰዋእና ናይ ነበረና ኣብ ኩሉ ማለት እዩ። ከምዚ ኢልና ንዓዲ ቀይሕ ሓራ ኣውፂና። ምናልባት ከም ሓሳብ ምስቲ ቅድም ንፈልጣ ማዕለውያን ምስቲ እውን ዝዝረበላ ዝነበረን ሓደ ብፈንጂ ዝተሓፅረት እያ። ካልኣይ ከዓ ፀላኢ እታ ፎርቶ ትበሃል ናይ ዓዲ ቀይሕ ንሳ ስለ ዝኾነት ዝያዳ ኣብኡ ኣትኪሉ ክዋጋእ ይኽእል እዩ ዝብል ገምጋም እዩ ነይሩ። ዝኾነ እቲ ውግእ ኣብኡ ተኻይዱ ፈንጂታት ብልክዕ ነይርዎ እዩ። ነቲ ፈንጂታት ኣሃዱና ፈንጂ ፈንቂሎም መተሓላለፊ ገይሮም እዮም ክኣትዎ ክኢሎም። ቅልጡፍ መጥቃዕቲ ምስ ተወሰደ ጸላኢ ብዙሕ ከትክል ኣይከኣለን። ካብኡ ሃዲሙ ከይዱ። ኩሉ ጽዋራቱ ኣብኡ ዝነበረን እቲ ቀጻሊ ክድብድበና ዕለት 24 ዝወዓለ እውን ኣብኡ ተታሒዙ። ብድሕሪኡ ማዕለውያን ከባቢኣን ምስ ተታሕዘ ንዓዲ ቀይሕ ምሓዝ ቀሊል ስለ ዝነበረ ንዓዲ ቀይሕ ንምሓዝ እውን ብዙሕ ኣየጸገመናን። ልክዕ ሰዓት 2 ናይ ድሕሪ ቀትሪ ኣቢሉ ኸኣ ዓዲ ቀይሕን ከባቢኣን ብምሉእ ኣብ ትሕቲ ቁጽጽርና ኣትዩ ማለት እዩ። እዚ ከምዚ ኢሉ እንከሎ፣ ጸላኢ ደቀምሓረ ከም ተጠባባቒ ዝነበረ ሓደ 81 ካልኣይ ፍሉይ ኮማንዶ ብርጌድ ብህጹጽ ንኽረድእ ናብ ዓዲ ቀይሕ ከም ዝንቀሳቐስ ክገብር ከሎ፣ 145 ብርጌድ ድማ ካብ ሰገነይቲ ነቒሉ ኣብ ድግሳ ከም ተጠባባቒ ከም ዝኸውን ገይሩ። ጅግና ህዝባዊ ሰራዊት ብእምባጭላን ብቕድሚትን መጥቃዕቲ ስለ ዝደፍአ፣ ብዕለት 25 ሚያዝያ 1990 ሰዓት 14:00 ንከተማ ዓዲ ቀይሕ ርእሰ ከተማ ኣውራጃ ኣከለ ጎዛይ ሓራ ገይርዋ። ሕጂ እቲ ዓዲ ቀይሕን ከባቢኡን ዝነበረ ጸላኢ ካብኡ ቀጺሉ ብዚ ከባቢ በዓል ኣባ ሰላማን ዓዲ ወገራን ኣብቲ ከባቢ እዩ ዳርጋ ክጠራነፍ ጀሚሩ ነይሩ። ሕጂ ብነው ጸላኢ እውን ረዳት ሰዲዱሉ። እዚ ሓደ ብርጌድ ናይ ልዩ ኮማንዶ ስፓርታክስ ዝብሎ ሰዓት 7 ናይ ምሸት እዩ በጺሑ። ክልቲኦም ተኣሳሲሮም ሕጂ ኣብ ኣባ ሰላማን ዓዲ ወገራን ከባቢ ኣብኡ እዮም ሓዲሮም። ፈኩስ ተኹሲታት ናይ ምምላስ ነይሩ፣ ግን ብርቱዕ ተኹሲታት ኣይኮነን። ንሕና ኸኣ ካብኡ ትሕት ኢልና ኣብኡ ክልቴና ተኣሳሲርና ሓዲርና ማለት እዩ፣ ንሕናን ብርጌድ 20ን። ብዙሕ ካይከሰርና ኢና ዳርጋ ንዓዲ ቀይሕ በጺሕና። ስጋዕ ሰንዓፈ ንኣቱሲ ሓደ ውጉእ ሓደ ስዉእ እዮም ነይሮምና፣ ሓደ ካብ ታንከኛ ሓደ ካብ መድፍዕ። ምናልባት ካብቲ ናይ ሓይልታት ነይሮምና ኮኑ፣ ብንጹር እቲ ቁጽሪ ኣይሓዝክዎን። እንተደይ ኮይኑ ብዙሕ ክሳራ እውን ኣየጋነፈናን። ብኸምዚ ንዓዲ ቀይሕ ኣብ ድሓጸረ ግዜ ማለት እዩ። ሓንቲ መዓልቲ ናይ ሰንዓፈ፣ ሓንቲ መዓልቲ ኸኣ ናይ ዓዲ ቀይሕ ጌርና ብደይ ብዙሕ ክሳራ ክንቆጻጸሮ ክኢልና። ካብኡ ተበጊሱ እቲ ብልጫ ጸላኢ ኸኣ ሞራሉ ተወዲቑ ካብ ግንባር ጊንዳዕ ክስሕብ ጀሚሩ ማለት እዩ፣ ናባና ገጹ ክመጽእ። ስለዚ ስጋብ ናይ ዓዲ ቀይሕ ብኸምዚ ኩነታት ክግለጽ ይከኣል። መበል 99 በርጌድን ምስኡ ዝተመደቡ ናይ ምልሻ ቦጦሎኒታትን ሙሉእ ብሙሉእ ርክቦም ስለ ዘቋረጸ፣ እቲ ንረዳት ዝተላእከ ፍሉይ ኮማንዶ ብርጌድ ሰዓት 15:15 ኣብ ኣባ ሰላማ ናይ 24 ክፍለ ጦር ቀዳማይ መእዘዚ መደበር ምስ በጽሐ፣ ንቕድሚት ከይቀጸለ ኣብኡ ክጸንሕ ተሓቢሩ። ጸላኢ መበል 99 ብርጌድን እቶም ዕጡቓት ምልሻን ደሃዮም ስለ ዝጠፍኦ፣ እቲ ኮማንዶ ብርጌድ ኣብኡ ኮይኑ ተረፍ መረፍ እንተመጽዎ ክጽበን ንሻዕብያ ኣብኡ ኮይኑ ክዓግትን ከደናጉዮን መምርሒ ሰዓቦ። ጅግና ህዝባዊ ሰራዊት ኣብ ዓዲ ቀይሕ ከዕርፍ ከይበለ፣ ግስጋሲኡ ብቐጥታ ብምቕጻል፣ ኣብ ኣባ ሰላማ ዓሪዱ ኣብ ልዕሊ ዝጽበ ዝነበረ ፍሉይ ኮማንዶ ብርጌድ ብዕለት 25 ሚያዝያ 1990 ሰዓት 18:45 በርቃዊ መጥቃዕቲ ፈንዩ። እዚ ድሕሪ ስርሒት ፈንቅል ካብ ኢትዮጵያ ዝመጸ ፍሉይ ኮማንዶ ብርጌድ ብፍሉይ ብናይ ስፓርታኪያድ ጨመተ ተኹሲ ዝሰልጠነ ፈትሊ ክበትኽ ዝኽእል ናይ ኢድ ብኢድ ብካራሩ ከይተረፈ ንጸላእቱ ዘድምዕ ተባሂሉ ጸላኢ ዝተኣማመነሉ ኣሃዱ ኣብ ኣባ ሰላማ ስሪኡ ከርኢ ተሓቢሩ። ናይ ንጎሆ ሰዓት 7:15 ኣቢሉ መጥቃዕቲ ብልዕሊ ጸላኢ ወሲድና። ኩሉ ግዜ እቲ ጉልባብ ወሃቢ ስንጥቕ ምሳና ኣሎ። ሕጂ እቲ ኣቐዲሙ ተዳሂሉ ዝነበረ ካብ ከባቢ ዓዲ ቀይሕ ዝመጸ እኳ ብዙሕ ኣትክልቲ ስፓርታኪያ ግን ሓድሽ ሓይሊ እዩ ነይሩ። ከትክል ቁሩብ ፈቲኑ እዩ ነይሩ። መወዳእታ ግን እቲ ናህና ጸቕጢ ክጻወሮ ስለ ዘይከኣለ ፋሕፋሕ ኢሉ ንድሕሪት ክሃድም ፈቲኑ። ኩሉ እቲ ኣሃዱታት ከኣ ግዜ ከይሃብና ደድሕሪኡ ኢና ስዒብና። ክሳብ ከባቢ ንዕልቶ ደድሕሪኡ ስዒብና፣ ክሳብ ከባቢ ንዕልቶ እቲ ድማረኽ ተማሪኹ፣ እቲ ካብኡ ሃዲሙ ፋሕፋሕ ዝበለ ኸኣ ከምቲ ዝዝረበሉ ነበረ ኣብቲ እዋን እቲ ክሳድ ሓዝ፣ እቶም ገባር ናይቲ ከባቢ ፈቐዶ ክሳድ ክማርኹዎ ዝቐነዩ ማለት እዩ። ውግእ ጀሚሩ፣ ፍሉይ ኮማንዶ ብርጌድ እውን ብዝከኣሎ ጸኒዑ ክከላኸል ፈተነ። ሙሉእ ለይቲ ውግእ ክካየድ ሓዲሩ። ህዝባዊ ሰራዊት ወጋሕታ ኣኽቢቡ ብጎንን ፊት ንፊትን ክጭፍልቖ ምስ ጀመረ፣ ዝበዝሑ ካብ ኣዘዝቲ ሻለቃታት፣ ማለት ሓሙሽተ ሻለቃታት ዝርከብዎም 41 ምዉታት፣ 83 ቁሱላት፣ 157 ሃለዋቶም ዘይተፈልጠ፣ ብጠቕላላ 427 ኣባላቱ ምስ ኣጥፍአ ፋሕፋሕ ኢሉ ሃዲሙ። እንተኾነ፣ ብዙሓት ካብቶም ዘምለጡ እውን ፋስ፣ በትርን ጎዘሞን ብዝሓዙ ገባር ኣብ ፈቐድኡ ክሳዳት ተማሪኾም። ኣባ ሰላማ፣ ዕለት 26 ሚያዝያ 1990፣ ሰዓት 6:50 ኣብ ትሕቲ ቁጽጽር ህዝባዊ ግንባር ኣትያ። ካብዚ ዝተበታተነ ሰራዊት ድፋዕ ሒዙ ዝተዋግኣና የለን። ኣብ ፈቐዶ ክሳድ ዝተበታተነ እዩ፣ በብመገዱ ዝኸይድ እዩ። ጥራይ እስኻ ስንጭሮ ትሕዝ፣ ትዓግት፣ መራግፍ ብረቱ እናተበታተነ ኣትዩ። ህዝቢ እቲ ከባቢ ክሳድ ሓር ተባሂሉ ዝዝረበሉ ነበረ መድረኽ እዩ፣ ኩላህና ከም ንርድኦ። ብጎዘሞን ብፋስን እዩ እቲ ጸላኢ ተማሪኹን ተቐቲሉን። እዚ ክርሳዕ ዘይግብኦ ሕጂ ታራ ናይ ህዝቢ እዩ ማለት እዩ። እቲ ደሓየለ ህዝቢ ብድኾዶ ሰብ ወታደር ሒዙ ካላሽን ሒዙ እዩ ዝመጽእ እቲ ህዝቢ ማለት እዩ። ህዝባዊ ሰራዊት ናይ ኣባ ሰላማ ምስ ወደአ፣ ነቲ ፋሕፋሕ ኢሉ ንማይ ሰራው ገጹ ዝሃድም ዝነበረ ሓይሊ ጸላኢ ንምኽርዳን ማይ ሰራው ንምቁጽጻር ቅልጡፍ ስጉምቲ ወሲዱ። ጸላኢ ብወገኑ ንግስጋሰ ህዝባዊ ሰራዊት ንምዕጋትን ንከተማ ሰገነይቲ ንምድሓንን፣ ከምኡ እውን ነቲ ተባታቲኑ ዝሃደመ ሰራዊት ክቕበል ኣብ ድግሳ ንዝነበረ ብርጌድ 145 ኣብ ማይ ሰራው ዝርከቡ ቁልፊ ቦታታትን ኣብ ድግሳን መከላኸሊ ቦታ ከም ዝሕዝ ተገይሩ። ድግሳ ገጹ ክሃድም እንድሕር ኮይኑ፣ ኣብ ማይ ሰራው ክዕጾ ኣለዎ ድብል መደብ እውን ኣውጺና። ብላዕሊ ካብ በዓል ስብሓት ኤፍሬም ከኣ ሓደ ብርጌድ ናይ 88 ጀነራል ወዲ ልሱ ሒዝዎ መጽእ ኣሎ። ስለዚ ዓዲ ቀይሕ ብተኻእለ መጠን ዓቅብዋ ድብል ሓበሬታ እዩ ነይሩ።